ዘር መጽሐፍ ገልዩ አምቢቢያን ነው ገልዩ በልህጂ አምብቦ ማለት አብዚ መጽሐፍ ነአሻሃት ከምዘና ተበይ ተባለ ናውበርን ሆሜን ናይ ፍቅርን ታሪክ ዛንታ ናይ አሻሃት ዓመት ቅድማ አሻሃት ዓመት ነበረ ታሪክ ከመይ ገይሩ እዚ ተዘንቲቡ ከመይ ተጻሒፉ ናይ ተስፋ ተጻሓፈ ፍሩይነት ኣብዚ ክረአ ይኽእል እዩ። ኣነ ኣብ ሓንቲ መዓልቲ ሓንቲ ለይቲ ወዲያያ እዚኣ መፅሓፍ ክብለኩም ኣይክእልኒ ግዜ ወሲደለይ ኣሎ። ንምንታይ ግዜ ወሲደለይ? ኣብ ሓንቲ ዛንታ ምስ ኣንበብካ ናብቲ ካ ለይቲ ክትነጥር ኣይትደልን ኢኻ ኣብ ሓዝካያ እዛቡ ትሓስብ ዋላ ተፈላሰፍ ኢኻ ሕጂ ብከምስ ግዜ ወሲዳ ትለይ ነይራ። ኣብዚ ካልእ ታሪክ ናይ ሹምዓ ከም ቺፍ ንግስቲ ነበረት ቅድሚ ኣርባዕተ ግል ዓመት ኣርባዕተ ሚእቲ ዓመት ናታ ታሪክ ናታ ቻሌንጅ ናታ ናብራ ከምዚ ናትና ሕጂ ከተንብቦ ምኽኣል ብጣዕሚ ደስ ዘብለካ ትምህርቲ እዩ። ኣብዚ መፅሓፍ እቲ ካብቶም ቀዳሞት ፓይለትስ ኣብዚ ከባቢና ነበሩ ሓይለ ኤርትራዊ ምዃኑ ኻ ኩርዓት ይበካ ማለት እዩ። ካብቶም ቦታ ኣነ ደይፈልጦም ነበርኩ ቦታ ከም ኣጉማይት ብዛቡ ዘሎ ዩኒክ ዝኾነ ካልቸር ወይ ባህሊ ምፍላጥካ ካብዚ መፅሓፍ ጥራሕ እዩ ንሕና መንስሕት ክንረክብ ዝኽኣልና ማለት እዩ። ብሕጂ ማለት ብሕጂ ንኽእል ኢና ዳህላክ ኦፍኮርስ ኩሉና ንዳህላክ ንፈልጦ ኢና። ኣነ ንዳህላክ ብሽም ብካርታ እምበር ከይደ ኣይፈልጥን እዩ። ነዚ ብዛዕባ ዳህላክ ተፃሓፈ ምስ ኣንበብኩ ግን ሓንቲ ነገር ክሓስብ ጀሚረ። ኣብ ዳህላክ ነብር ሰብ ፈልጥ ድ ኢለ ምስ ሓታት ክስ ትፈልጦ ሰብ የብለይ ኣቦ ኣብ ከረን ወይ ኣብ ካልእ ዋላ ባረንቱ ሰብ ኣለኒ ዝፈልጦ ሰባት ኣለ። ኣብ ዳህላክ ግን ትፈልጦ ሰብ የለን። ካልኦት ሰባት ካሓትት ጀሚረ ኣብ ዳህላክ ዘመድ ኣዝማድ ኣለካዶ ወይ ኤሮክት ኣለካዶ ምስ በልኩስ ዳርጋ መብዛሕቶም ኣብቲ ናተይ ናይ ዕድመ ክልል ዘለዎም ሰባት ሊንክ የብሎምን። ሕጂ ብዛዕባ ዳህላክ ዘለና ፍሎቶስ ድሩት እዩ ኣብ ዝብል ኣትየ ግን ኣብዚ መፅሓፍ እንታይ ተማሂረ ኣብቲ ብዛዕባ ዳህላክ ዘለዎም ንመነባብሮ ዋላ ኣገባብ ናይ መርዓ ናይ ባህሊ ዋላ ትራንስፖርቴሽን ሜተድ እንታይም ንጥቀሙ ገለ ዝበሃል ኣብ ርእሰይስ መፅ ይፈልጥን ነይሩ። ሕጂ ግን ከይቀርኩ ከሎ ብዛዕባ ዳህላክ ክፈልጥ ክህለ ሓንቲ ማለት ከዓ ንከና ይተርፍን እዩ ማለት እዩ። ፋይናሊ ዊሽ ሊስት ኣለኒ ኦፍኮርስ እዚኣ መፅሓፍ ሕጂ ብትግርኛ ክትትርጎም እያ። ኣነ ግን ነዚ ታሪካት መብዛሕትኡ ኣንቢቤ ስለ ዘለኹ ሕንጡይነት ኣለኒ ክረግረኩም ግን ሕጂ ኣይነግረኩም እ ኣብቲ መፅሓፍ ትረኽቦ ይኹም ማለት እዩ። ብንኣምሓርኛ ኣንቢቦም ንዘይክእሉ ሰባት ከዓ ኣብ ቅልጡፍ ዝኾነ ግዜ እዚኣ ብትግርኛ ከምትወፅእ ይምነ እዩ። ብእንግሊሽ ካ ተተርጉማ እንተወፀት ከዓ ሙሉእ ዓለም ብዛዕባ ኤርትራና ክፈልጥ ኣገዳስነት ኣሎ ንሱኻ ብቅልጡፍ ማለት እዩ። እዚኣ ናይ መወዳእታ ናተይ ቴንክ ዩ ኣንዴልና ረድየት። ስለዚ በቃ ይኣኽለና ኣፍና ማይ ሙዕ ጉፈስ ዝደልዩ ባዕልኹም ፅውዕዮ ሓይሽ ሕጂ ሓቂዶም ኣንተ ወይ ክብርና ዕድመና ክቢርኩም ምምፃእኩም ምምስጋን ኣይረሳዕኩን ኣብ ማእከል ክኾነልኩም ኢለ እየ። ስለዚ ንደራስን ጋዜጠኛን ተስፋዮ ገብረኣብ ኣብዚ ክዕድሞ እየ ብክብሪ ማለት እዩ። የቀኒለይ ዕድሜና ክቢርኩም
ስለዚ መጻፍኩም ይቀንልኝ ገለቶማ ገለቶሚ በኦሮሞ መጀመሪያ ቅድሚ ሀጽር አብዚ ሰለስ ክልተሚቲን ሱሳን ፔጅ ስለዚ ተዛረብኩ ብዙ ሀይ ዛረብኒ ቅድሚ ታዝ ዛረባ ምዝራበይ ግን ሃንሳ ዘውዲ ናብዚ ሽልማት ክህባ ናብዚ ክትመጽእ መጽሐፍ አብይትኩም ዘሎ ፔጅ 21 ገሊስኩም ዘውዲ ራእይዋ ዘውዲ አብርሃ ገዛአ ይመላለስ ነሬ እቲ ቦታ አይፈልጦን አበይ ቦታ መጀመሪያ አፍገዛ መስከድኩ እንታይ ታሪክ ከሃታምስ ጀመርኩ አኔ ታሪክ የብለይ እንታይ ካደልካ ካወይ ይላተኝ አኔ ዝፈልጦ ኢንፎርሜሽን ነርኒ ዛባ እሳ ቲ ኢንፎርሜሽን ብልበይ ሂዜ ከዛ አርባ ጀሚሬ ድህሪ አርባዕቴ ሃሙሽቴ ጊዜ ምምልላስ ወዳ ናይ መጨረሻ ማልቲ ዝከረኒ ህጂ ምሳኪ ወዲ ኣለኹ ታ መጽሓፍ ምስተሓተመትያ ንራክብ ምስ በልክዋ ሓንሳብ ፅንሃኒ ኢላ ናብ ውሻጤ ኣትያ ብኢዳ ከምዚ ዝኮነ ነገር ይዛ መፅያ ኣይተረዳእኒ እንታያ ክትገብር ናተይ ታሪክ ክትፅሕፊካ እሞ ንገሌ ትኾነካ ኢላ ክልተ ሜቲ በዚያ ጨቢጣ በጣዕሚ የሰንቢዴ ኣይቅበለኪን ኢለያ ኣብ መሬት የዘወድቅ ንድር ዝያ ዘይትቀበለኒ ጉቡ ኣይኮነን ኢለት ጉቡ ኣይኮነን እዚኣ ውሰድ ኢለትኒ እታ ክልተ ሜቲ ተቀቢለ ክልተ ሜቲ ናግ ሕጂ ሓንቲ መፅሓፍ ይበይ ኣለኹ ብነፃ ማለት ሚእቲ ትእውደኒያ ዘውዲ ኣብርሃ ገብረ መድን ንጉሴ በጣም ኣይትርስእን 83 ገራ ኣላ ሕጂ እስራ ዓመታ ከላ ብጥልያን ግዜ ብጥልያን ኣይኮነን እንግሊዝ ዳህራይ ባህለ ስላሴ ኩሉ ብዘይ ምቁራፅ እያ ትዛረብ ኣይትርስእን ዝኮነ ደቂቅ ነገር ኣይትርስእን እና ብዙሕ ቶ ምህታትም ኣድላይ ኣይነበረኒ ዘውዲ መንያ ስጋብ ክንዲ እዚ ተዛረበላ ትብሉ ትኾኑ እታ መፅሓፍ ክተንብብዋ ከለኩም ዘውዲ ኣፀቢኩም ትፈትዋ ናይ ዘውዲ በዚኣ ይገድፎ እንኳ ሃጎሰኪ እዚኣ መፅሓፍ ንእሽተያ ቅድሚ ሕጂ ዝፅፎም 400 ገፃት ዝከዱ ነይሮም እዚኣ ውህድ ዝበለት እያ ግን ካብቶም ቀዳሞት ዝበርትዐ ዘድከመትኒ መፅሓፍ እያ ነዚኣ መፅሓፍ ክሰርሕ ናይ ባሃቂ ዘምህረት ዮሃንስ እንተዘይህግዘኒ ዘይምሰለጠት ፀገም ምስ ገጠመኒ ናበየ ዝጎይ ኩሉ ይፈትሓኒ ሓደ መዓልቲ መሊስኒ ኣይፈልጥኒ ሰነድ ተደለኩ ክጓዓዝ ተደለኩ ብሰልዲ ብውልቀሰብ ደረጃ
كتقو أزو زي تكلو بطاطات مخاد ماليسيني أيفلتني وكلو رسالة اللي نيرو مو بلبي كمسكنا يدلي كتسلي عزي بتولده تفلتو ويكون RDC كومو سندات بمهاب تتهابرني ميرا مصحفي بمنباب ساتفلتو سندات ابزي اكم زي الله اندابلت زي مصحف كتهير بوزو حق ذاتن الله يقن الله يكبر يدلي قال شوم صوئي كود سلازي كئل بحافشاوي اب كل بوتا ياتو نيري هايلي اير يكون هايلي بحري مكلكال هاغراوي دهننت اب كل معصو اندانكواكو هو يزارب نيري هاو تزاربو يبلوم يحرك غلي غلي ام تاهم تغرو زلخو እንዳልኩ ስጋ ምዝራብ ይበጽንሬ ቀረባ ጊዜ አብ እዚ ቦርደር መስተከፈተ ብዙ መጻፍቲ ናብ ኤርትራ ካቶ ጀሚሮ አለው ናይ አማርኛ ካፕቶም አብ ኤርትራ አቴው ሚቲ ናክፋ ካብዚ የጡ መጻፍ ሀዴ ናይ ፈንቅል ናይ ባጽን ሀዝ ኦፕሬሽን በወያኔ ከምዝ ተሃዘ ዝገልጽ መጻፍ አትሽ ይጥሚሩ በዘይ ህፍረት ይሽየት ድማጽቁ ወዳጋለው ዝገርም ሀቲተየም ተምሽቱ ከመያዘ ያመጻፍ ዋ ስፖስ ትከይዳል አይብሉ ከመ ዝገርም ነገር አብቲ ከበር ጽፎም አብ ቅድሚት ቅድሚት አርስቲን ናይ ደራሲ ሽም ይዝጻፍ እንታይ ገሮሞ አብ ቅድሚት ናይ ወያኔ ጀነራል ወዲመድህን ዝባል ነቶም አብ ባጽስ ተማራኩ ጀነራላት ሁሉ ዝማራከው ወዲመድህን መዃኑ አብ ቅድሚት ተጻይፈሉ እንድህር በዚህ ወገን አጸብቅና እንድህር ዘይ ተከላከልናዮ ካፕቶን መወከሲታት ከኮሎኒክ ነው እዚህ ክብል ካለሁ በአህተምት ህድሪ ዝህተሙ ዘለው መጽሐፍት ላይዞም ተሞክሮ ዛንታታት ቀጻሊ ተከታታሊ ዝህተሙ አብቲያ ዘያዳሽ መጽሐፈይ ከበርም አርዮ ማለኩ አገዳሲን ክነበቡን ዘለው መኮኑ ፍሉት አብ ኢትዮጵያ ግን አይበጽሁን ዘለው ሀዴ ኢትዮጵያዊ አይምጽዋ ትብል መጽሐፍ መወከሲ ገይሩ መጽሐፍ ጽፈ እንደልኮይኑ ዛምሎስ ምክንያቱም ፕሮፌሰር ባህሩ ዘውዴ ከምዚ አይነት መጽሐፍቲ ከጽሐፉ አለው ሐቀኛ መጽሐፍቲ ነው አብቲ መተው ይጽፉልሉ ናይ ሀዴ ተራሰም ይልካትን ቆም አይኮንም ማለት ባጽክት ተሐስከላ ሐሙሽቲ ሀገራት ባህር ኃይል ኃይሊ ባህሪስ ዋቂ ኦሞዩም ይበላልው ኢራን አለ ግብጽ ሱዳን ሶሪያ ኮሙንዳ ወለም ዝገልጹ ዝድማ ካውሽት ኤርትራ ረከብ ላይ እዚ ኢንፎርሜሽን ነው ዝብሉ ዘለው ስጋ አኔ እክቤ መጻፍቲ 30ን ክልተን መጻፍቲ አለውኒ በኢትዮጵያ ጀነራላት ኮሎኔላት ሻለቃ ማረግ ዘለው ናይ ሲቪል ባል ስልጣናት እስተጻፈ መብዛቱ ሐሶት ኤርትራ ዘምልከት ክልተ ነገራት ንምታይ ተሳይርና ትብል ክልተ ነገራት የለሉ ቀዳማይ ጎቦ ይብሉ ጎቦታት ይብሉ ክንሪ ከለና አብናቅፋዝ ተዋጎም ወደ ስመራ ወይ ወዲ ድባሮዋ ወይ ወዲ ሰራፈ ምር ናቅፋ ተወልዱ ዘአበያ አይኮነን ወይ ህበየ ይኮነን ጎቦዝ ዝወጽ ከጽሎም እንታየምጹ ጀነራላት በሰሊ ተገዚኦም ከዲኦምና ይብሉ ማንየም ዘም ጀነራላት
și mă mai tăc sunt gărigăliu. Colonel Mângâstu Haile Mariam Bălu, cum e bine, mă lăt. General Mărăt Nuguse Cate Inna. Avăr Rapăvă Cate Inna. Tăspai Olde Sălase, Naisi Aieneu. Brâgâs, nimântai tăsaiu. Zi, mers zărlui, pe mă țahafti, câtântăn zărlui. Zi, a zăhtăm cu oameni țahaf, găli, găli, cam zi, ai nătă năgărat, încă, încă, fa bila la gând, cam zi, mers ia căblă, cum ai că ne gând, au ernest pe tărt ca un ele amen, buzuh cât țahaf al lăbu, buzuh cât să vă al lăbu, ai tătă încă fân ele i amen malatiu. Kale kala ikfal na izi amtsaf bizaba matahdi. Haji Eritrea kbal kallo tigrinya zezarab orthodox tawhid z amen tawahilu ab Ethiopian zfilt. Tigra zbal kam zello ma ifeltu. Wey kale bihirat kam zello ma ifeltu. Avzi Eritrea cum o agate gândi. I-a atât lire. Bdawiet zbahal bihresab, tfaltu de cum tu. Bdawiet zbahal ibn nani blaka. Tagagika, hedarem eu ibn luha. Sobo, som bdawiet, mehna hedarem ei na ilo mai faltu. Hedarem sarfi. Hedarem ktu luha de bdawiet, ይቆጣ አኔ ሄዳር ባይኮንኩን ዳር ማለት ፉንፉን ማለት ጽርፍ ግን ገለገለ አብ ቴሌቪዥንም ክትሬ ተከለካ መጻፍትም ክትሬ ተከለካ እጂ አብ ምስ ብዳውየት ብዙ ሰን ይሄ አብ ገዘኦም ብዙ ይካት ሰን ከምዚ ዲዩ ኤርትራ ካ ብዙ ትምሃር ዘገረም ነገራት አለው እንኳ አብ ረሆክ ከድካ አብ ኤርትራ ዘለውም ራይ ህዝብ ዛባ ሀዳር እንታይ ተፈልጥ ይልካ ሀደሰብ ሀንደበት ከታቶ ከለካ እታ ከሳዶም ነላሊ ጌሮም ዘስሶ ዋሳይ ነገርካ መብዛቱ ካቦ አይሐልፍም ማለት እንታይ አይነት ባህል ያለውም እንታይ አይነት እጅስ ብዙ ክሰራለው ተጋደልቲ ምናልባሽ ይፈልጥ ይሆኑ አብቲ ገድሊ ብዙህ ምስ ብዳውየት ዳርም አብቲ ከባቢስ ኔሮም አብቲ ወሰን ወሰን ማለት እዩ አኔ ዝብለኩም ዘለኩ እቲ መንሰይ ወለዶ አብ ከተማታት ዝነብር ማለት እዩ ሀዴ ነገር ዝተረዳእኩ ዘይውዳ ታሪክ ኣብ መንገዲ ወዲኡ ትረክብ ካብዚያቴ ሙጉያዩን ኣድልየካን በጣም ብዙ ክሰራ ይከኣል እዩ ግን ከተሰረዘ ዘከል ሐዋሁ ድማ የለውን አብርትራ መጻፍ መጻፍ በጣም ከበደ በጣም አሸጋሪ ብትሆታት አለው ግን ሀዴን መጥቃስ ከታተም እንኳን አያሰጋም እጅ ሀዴ ሽህ ያህትኔ እርግዘኛ አትኸውን ይካል የአስርተ ሽህ ጽቡቅ ገሮ አምሃርኛ ዘንብ ባል ትግርኛም ፈትኔ የኖረ ነቢ ማህደር አብ ትግርኛ ትተርጉማ ተዘርግያ ክልተ ሺህ ክንሸይ ይጠይቃለን ታዩት ይጸገም ናይ መንባብ ባህል ይጠፋሉ ወይስ ዋጋ ከቢሪዱ እንታዩ ሀሳብ አንሳብ እንታይ የምናይ ሀደ ሺህ ሚኒ ላይብረሪ ተዝህሉ በብ ከተማ ሰው ድማ አሰርተ አሰርተ መጽሐፍ ተዝገዝቁ አሰርተሽ ይልካም ጅማር ምተካለዶ ይብል ማለት ከምዚ አይነት ዘሰክፉ ነገራት አለው በጣም አደገኛ ይሁ ምስቶም ዝምልከቶም ለሊና ይረዱ ወይም ከሐሳብ ሁሉ ተሪፎም አይኮነን ዝዞም ነገራት ይህልው ይከውንቲ ኮኔታት ይሐስቡል ይኮኑ ለተስፋ ይገብር ማለት ነው ካለ ጆን አቦ የከዛረብ ጸቅጤ ገር የከዛረብ ዝደልይ
درجه از نجد تکال تزهلو هاری مذهب کرتم کلو درجه تزهلو کدامای کالا سال سای درجه زبان تزهلو سومو کمتی درجه اود محاگز تزهلو محاگز دو یلی بتامی چنک کالا موی اصل زیبلیم بر کدامانی مگدف بوزیست نایک سرم مذهب سکر Hansa Hansa Beneza I've come zikabal ka kitsent kaliha Sagama Ab Ethiopia jiz ya mezahaf dhri selesta malti Ab Ethiopia tzerga tahati malla already Ani betam zigeramni Ab Ethiopia hatanti rakibe Ab Eritrea gen hatanti sile مزاره ارتراط ملکت مصاحبه ده من کو ساز بال حتامی امبیوا هم هارو یو تکال بقا زیا ما کتتم الله وا داغ الله وایل زیا مصاحب خاتم ایل تی لٹریچر اری مسببا زنزغای مسلم تامسی لعنت مأزوز زاویت را نهتم زبونی مسیر دنیرو. تغییریو که هات ما ایلو دویده لی جیب سرانش شدیشته تزرگه هنگامی. ابزی تگم نیرنیم که هت. ازی ول کسبات علیکه همی بکامو تحت مامالتیو. شما ایسوعانه گن ابزی ایلویم یک نیل نتون ول کسبات مالتی. زیان تصاف آمهاریه بتگرینیا تترگم جمیرالا درو سلسله چاپترس تو دیومالو به کارواگزی اب تزرگهایی تصفای گبر جیون زهالف اگزیوم کزارف کلا کوی مارر نیره جیون کامار ریز دلی گله کعبران تی نامن با پاهی کملاس گله کعبران مسعاتیس یه دلی دارو سگن سیستم یه دلی خون افتگیزلو نمتنم زیگزو افتگیزلو اف فیس بوک یم زولو اف سوشال میڈیا مسعاف نه ارتباط تری سگن میکنن گن ناعنگم تامی زود آنها وحود میکنند. اتی کبابی نه میشلای کبی تو که نه هست صبح تاریک دوزی مسحاب زیت صاحب زلزله. حالی خدري احتمتی ولی حتی که جبرای کلی سر استوری وی به عمد کلته مسحاب که احتمی کردیم. ازی نه حزبی سرایم نه برد سب سرایم کسل خونه مکناتیم. سلزی کالیبل، آمود داتا تا اتیرا فولو آشا، تبل هانتی واشالا اتیرا فولو. به بولکیت از دهات سرعتیا، کافتی بولکیت چاف، کمی صور زمستل برادرلوا، تابیل لایبل دان تایم کوانا، کتری اکالگا بیت ماسرتیا توس. بوی حال فیاضی کل شب انتای مخوانا تصور می‌فتنی ره سخت زبالتی هست سخت زبالتی سایت را بول باش آب آب کاتو کیله ابتدا وش آب کرد میاد حالی امپاسی رزیدنس رو گلیالو ابتدا وش کاتو کیله زیان صاف کت صاف کیلا تواش تازه تبلت انتای نسان به قوت بالتو ایکم یکنیم. یانیل ما گازیتیان در اسم تصفیه ببراب. سلزی کلا نسان به کوما ایلیزولو. قبل بخور خونزلا تانای مترقام. نابترنیا و انگلیش کلی فانتزی تو کم زیاد خود نامم ببنیا.
عبزينا مود مثلاً مدبنا كان مي مدبنا مود أنا خذها خروز دلي زي مدب زي كان تأقي مزبلكو حمص حمص ذكاءك كينو حنت حمص ناس تمره حنت حمص ناس تمر طبابي كان مي موزعكم توم دحركم زعتكم بس حافت شيت ألعبو توم مغديون زعتو يمريما دقيمة ندرس نجازي تاني يعني مسكن نعهمون أتمنى أخبركم أبزغ ساتكم خالكم يمسكن عليما. Thank you.